بأمريكان حبرت أوروبا نزقرب مفتوح حساب بزي من مقدمة خونة تدقفي بمبال عب إمباسي تشاينا واشنطن دي سي سلاماوي سلفي أكايدنيان عبت سلاماوي سلفي محبر نيكست جنريشن كاتسالي تتكأت تولد تقراي سجناتن من أسين دك أنا مريحن اتي قبل علي دك أنستيو تقراي زبت سحزلو عمسن مصنات علي تقراين بأندمت دك أن كقرب غيرانيان تشاينا فاشستي آبيين إساسن قبل علي حزب تقراي زفتصمو زلو مصنات علي تقراين تميت كم مسارح زتقامو زلو غبننياتاتو كيناتن يوم نزيهم مدقاف مالت دما اب مصنات علي تقراي إدكام حواس مخانو تردقي إدكي على علي أمريكان حبرت أوروبا زقربو مفتح حساب دقفي زبل قلو دبداب دما أتينيان كم أون بارك واشنطن ميموريال ترخيبا تاريخ الجغننت دق انستيو تግራይ اب عتقاو قالسن اب مدرخ لمعات نزر امرئت نقصالي ولدو بزمهر ملكعو اقريبنيان هزون دق انستيو تግራይ اب مخته فاشستي ابين إساس افرقن بكل مدياوي ابايتا وريدن جغننتن كم زدغمو قربات مخانن ارغاغيصنيان علم معلتي دك انستيو مارش 8 اب تخبرلو زلا ساعات وررتي حيلتات ابتن زحلفه 4 اورح بزفصمو صوتا مسرت زغبره طقات 10 اشحات دك انستيو تግራይ ግዳት ከም ዝኾና ተገሊጽሎም وررت سراويت فاشستي ابي احمد والقملاخي إسياس افورقن حيلتات تمكحتي امحران اب لعلي دك انستيو تግራይ بزفصمو صوتا مسرت زغبره طقات ببزح آمائيت زقصرها صوتاوي متقعتي زبصحن دق انستيوم نابت كالات حكمنا قريبنا حاجز كم زحتتام EPA زتبحل بلجيماوي تكال زوادلو صبصاب يحبر اب تግራይ مرخبي ميلاتات كم زتعصوم بسنكي ات خوينات 900 تكالات طعنام تግራይ كم زعنوا ويكع ግልጋሎት መሃበ ከም ዘቋረጻም ብዛዕባ ጾታዊ መጥቃዕቲ ብወግዒ ምዝራብ ከም ዘይተለመደን ግዳያት እቲ ጸገም ዝኾና ደቂ አንስትዮ ድማ ጥርዓን ከም ዘይቅርባን ዝሓበረ ዝጸብጻብ ኣብ ትግራይ እንተወሓደም ኣብ ልዕሊ 10,000 ወገናት ጾታ መሰረት ዝገብረ ጥቃት ከም ዝተፈጸመ ኣመልኪቱሎም ኣብዝቕነ ሓንቲ ጓል 4 ዓመት ንእስቲ ጾታዊ መጥቃዕቲ ምስተፈጸማ ኣእደዋ ኩርንኩሪት ተኣሲራም ተቀቲላ ኣብ መቐለ ከም ዝተረኸበት ኣብ ከባቢ ውቕሮ ድማ ባዕዳዊ ወረርቲ ወተሃደራት ውልቀ መላኺ ኢሳያስ ንሓንቲ ኣደ ተጎጅሎም ምስተጋሰስዋ ኣብ ቅድሚ 3 ደቂቃ ከም ዝቀተልዋን ከይትቕበልውን ከም ዝኸልከሉን እቲ ዜና ሓቢሩሎም እቶም ወረርቲ ነቲ ግፍዕታት ይፍጽሙ ዘለው ነቲ ህዝብን ምውራድ ንምድሓልን ፈሪሑ ሰጥለጥ ኢሉ ንኽግዛእ ንምግዳድን ከም ዝኾነ EPA ኣረዲኡሎም ብተወሳኺ እቶም ወረርቲ ሓይልታት ጾታዊ ጥቃት ከም መሳርሒ ኩናት ከም ዝጥቀሙሉ እቲ ጸብጻብ ይሕብር ዓለም ለኸ ማሕበር ምሁራት ትግራይ GSTS ማሕበረሰብ ዓለም ንቅልውላው ትግራይ ብዝምልከት ዝወሰዶ ስጉምቲ ብምድዓድ ባይቶ ጸጥታ ውድብ ሕብራት መንግስታት ኣብ ልዕሊ ህዝቢ ትግራይ ይፍጸም ዘሎ ምጽናት ዓሌት ጠጠው ንኽብል ጸዊዕሎም ዓለም ለኸ ማሕበር ምሁራን ትግራይ GSTS ትማሊ ኣብ ዘውጾ መግለጺ ኣብ ልዕሊ ህዝቢ ትግራይ ይወርድ ዘሎ ግፍዕታት እቲ ህዝቢ ይሕልፎ ዘሎ ሕሰም ጠጠው ንምባል ዝተፈላለዩ መንግስትታት ዓለም ለኸ ትካላትን መራኸቢ ሓፋሽን ንዝወስድዎ ስጉምትን ኣወንታዊ ቅዋምን ንኢድሎም بزمداي وانا صحفن مكتل وانا صحفن ودب حبرات منغستاتن منغستي امريكان وررتي حالتات تمكحتي امحران بعداوي سراويت ولق ملاخي إساس افورقن كاب مريت تግራይ نخوصو متحسسابهم بزملكت GSA زلون ادا اقربلهم زي كازي تيلومي زسالت اقداس اخيبا بايتو ጸጥታን ሰላምን ሕብረት አፍሪካ ነቲ አዝዩ ዝሕዝን ኩነታት ህዝብ ትግራይ ናብ ባይቶ ጸጥታ ውድብ ሕብራት መንግስታት ንክመርሖ GSTS ተላቢዩሎም ብተወሳኺ እቶም ኣብዚ ሓለፈ ሰሙን ኣብዚ ተሳለጠነ ትግራይ ዝጥምት አኺባም ባይቶ ጸጥታ ተአቅቦ ዝነበረ መገለ አባላት ሃገራት እቲ ባይቶም ኣብ ልዕሊ ህዝብ ትግራይ ይፍጸም ዘሎ ምጽናት ዓሌት ጠጠው ከብል ዘኽእል ውሳነን ክሕልፉ ጸዊዖም ኣለዉ كم أون بايتو ጸጥታም بعداوين حيلتات كاب تግራይ موصኦም ድሕነት ሰላማውያን ሰባትን ስደተኛታት ኤርትራን ምሕላው ምቁራጽ ተጻብኦታትን ሰብአዊ ሓገዝ በዘይ ገደብ ናብ ሁሉ ምብጽሑን ዘጻሪ ዝዕዘብን ዘረጋግጽን ኮሚሽን ውድብ ሕብራት መንግስታትን ክወፍር GSTS ሓቲቱሎም ኣብ ትግራይ ዝተፈጸሙ ኩሎም ግፍዕታት ኣብ ሓድግታት ዝወረደ ዕንወትን ስርቅን ዘጻሪ ናይ ውድብ ሕብራት መንግስታት ኣካልን ክጣይሽ ድማ GSTS ጻውዒት ኣቕሪቡሎም مناسي تግራይ ናብ ቃልሲ ውሕዝ ከም ዘሎ መራኸብ ሓፋሽ ዓለምና ይገልጹሎም
ፋሽስቲ አብይ አሕመድ ኩናት ትግራይ ተዛዚሙ እዩ ኩነታት ጸጥታ እውን ተመሓይሹ እናበለ ይዝርግሖ ዘሎ ሓበሬታ ካብ ሓቂ ዝረሓቐ ከም ዝኾነን ኣብዚ ሕዚ እዋን ኣብ ብዙሓት ከባቢታት ትግራይ ውግእ ከም ዝቐጸለን The Guardian ዝተባሃለ ፍሉጥ ጋዜጣ ዓለምና ኣፍሊጡሎም ንምንጭታት ስለያ ኣሜሪካ ኣውሮፓን በመውካስ The Guardian ከም ዝጸብጸቦም መንእሰይ ትግራይ ብግፍዕታት ወራሪ ሰራዊት ፋሽስቲ አብይ አሕመድን መሻርክቱን ምሒር ተቆጢዑ ናብ ቃልስና ወሓዘ ይርከብ ህዝቢ ትግራይ በሙሉኡ እቶም ወረርቲ ብዝፈጸምዎ ግፍዕታት ከም ዝተቆጠዐ ብፍላይ ድማ መናእሰይ ኣብ ታሪካዊ ቦታታት ብዝወረደ መጥቃዕትታት ከም ዝነደሩን በዚ ድማ ብበዝሒ ናብ ሓራ መሬት ትግራይ እናወረዱ ከም ዝርከቡን እቲ ዜና ኣመልኪቱሎም ካብ ቀረባ እዋን ነዘም ሓይልታት ምክልኻል ትግራይ እናተጠናኸሩ ከም ዝኾነን መንእሰይ ትግራይ ድማ ናብ ሜዳ ንኽወርዱ እናተበረታትዑ ከም ዝርከቡን ዝሓበረ ዝጸብጻብ ብኻልእ ወገን እቶም ወረርቲ ብፍላይ ድማ ወተሃደራት ፋሽስቲ አብይ አሕመድን ሰራዊት ውልቀ መላኽ ኢሳያስ አፈወርቅን ዝፈጸምዎ ግፍዕታት ተጋዲዱ ከም ዝቐጸለ ኣመልኪቱሎም ኣብ መወዳእታም መንግስት ደቡብ አፍሪካ ነቲ ኣብ ትግራይ ይፍጸም ዘሎ ምጽላት ዓሌት ጠጠው ንምባል ኣብ ልዕሊ ሕብረት አፍሪካ ጸቕጥ ንኽፈጥር ተሓቲቱሎም ኣብ ደቡብ አፍሪካ ሊቀ ጳጳስ ቤተ ክርስቲያን አንጌሊካንን ኣብ አፍሪካ ላዕለዋይ መራሒ እታ ቤተ ክርስቲያንን ዝኾኑ ታቦማ ጎባ ከም ዝበልዎም ሕብረት አፍሪካን መንግስቲ ደቡብ አፍሪካን ነቲ ኣብ ትግራይ ይፍጸም ዘሎ ምስቲ ኣብ ሩዋንዳ ዝተፈጸመ ገበን ዝመሳሰልን ምጽናት ዓሌት ተጋሩ ሪኦም ከም ዘይረኣዩ ብስቕታ ምሕላፎም ዘሕዝን እዩ ነዚ ምጽናት ዓሌት ጠጠው ንምባል መንግስቲ ደቡብ አፍሪካ ኣብ ልዕሊ ሕብረት አፍሪካ ጸቕጢ ንኽፈጥር ሊቀ ጳጳስ ማጎባ ንመንግስቲ ደቡብ አፍሪካ ከም ዝሓተቱ ማቬሪክ ዝተባሃለ ጋዜጣ እቲ ሃገር ገሊጹሎም ከምቲ ቅድሚ ርብዒ ክፍለ ዘመን ሰዓን ግብራዊ ምንቅስቃስ ማሕበረሰብ ዓለም ኣብ ሩዋንዳ ሰላማዊ ሰባት ዝሓለቁ ሕዚ ድማ ኣብ ትግራይ ህዝቢ ብምጽናት ዓሌት ክጭፍጨፍ የብሉን ብምባለ ኣብ ትግራይ ዘይተገደበ ሰብኣዊ ሓገዝ ንክህሉ ጋዜጠኛታትን ነፃ ዝኾኑ ክኢላታትን ሰብኣዊ መሰላት ድማ ንኽንቀሳቐሱ እቶም ሊቀ ጳጳስ ቤተ ክርስቲያን አንጌሊካዊት ገሊጾም እዮም ብተወሳኺ ባዕዳውያን ወራሪ ሰራዊት ውልቀ መላኽ ኢሳያስ ካብ ትግራይ ንኽወፅእ